ዝኸበርኩም ተኸታተልቲ ኣዌ ሾው፣ ከመይ ቀኒኹም? እዚ መደብ እዚ ብኣዌ ሾው ዝዳሎ ኣብ ሲኔማ ሰመረ ኢንተርቴይንመንት ዝቐርብ መደብ እዩ። እዚ መደብ እዚ ከምቲ ናይ ኩሉ ግዜ ንማሕበራዊ ህይወት ዝትንክፍ መሃርን ኣዘናጋዕን መደብ እዩ። ከምዚኣ እያ ናብራኺ፣ ከምዚኣ እያ መዋእሊ። እዚ ኣዴታት ከዓ ይመጻ፣ እሱ ክንደይ ሓገዝ ክኾነኪ እዩ። ጓለይ ዝኣምላኽ ዓይኒ ዘይገብር። እቲ ሽንታን ቀልቀለን ጥራይ ማእኸለኪ ይብላ ማለት እዩ። ከቢድ እዩ መነባብሮ ኣይኮንዶ፣ ተቆሪንካ፣ ጥዕና ስኢንካ፣ እንደ እግርኻ እንዳጎየየ ከማን ከቢድ። ፍርቱና ክፍለ ማርያም ገብራይ ትበሃል። ኣብ 1998 ካብ ኣቦኣ ስዉእ ክፍለ ማርያም ገብራይ፣ ካብ ኣዲኣ ወይዘሮ ፀሃይነሽ ኣምለብሶም ኣብ ዓዲ ተክሌዛን ተወሊዳ ክሳብ ለይቲ ሎም ድማ ኣብኡ ትነብር ኣላ። ፍርቱና ግን ፍጥር ካብ ትብል መቕረት ዓለም ኣህዱ ኢላ ከይፈለመት በዚ መጺኡ ዘይተባህለ ንንእስነታ ዝድውን መጻኢኣ ዝበትኽ ሕማም እዩ ዘጋጠማ። ስዉእ ክፍለ ማርያም ምስ ወላዲታ ነዛ ጓሎም ኩነታታ ንምፍላጥ ፈቐዶ ሕክምናን ፈቐዶ ማጨሎትን ከየዕረፉ ኮለል ዝበሉ እኳ እንተኾኑ፣ ደሓር እናተጋህደ ብዝኸደ ሕማም ግን ካብ ተራ ነገር ናብ ናይ ኣእምሮ ስንክልና እዩ ዝኸደ። እንሆ ድማ ክሳብ እዛ ዕለት ኩነታታ ዘይትፈልጥ ጎርዞን ኮይና ንልዕሊ 23 ዓመት ተሕልፎ ኣላ። ወላዲኣ ክሳብ ዕለተ መስዋእቱ ብሓባር ምስ ወላዲታን ጸገማታን መነባብሮን ሕማማን መኪቶም። ድሕሪ መስዋእቲ ወላዲኣ ግን መነባብሮ ናብ ወይዘሮ ፀሃይነሽ ዘዝዩ። ወላዲታ ንተወሰኽቲ ሓሙሽተ ደቃ ከተዕቢ ዓቐብ ኮይንዋ። እንሆ ኸኣ ንባዕላ እውን ሓንቲ ዓይና ስኢና፣ ካልኣይቲ ዓይና እውን ተሳሒባ ናብ ጸላም ትኸይድ ኣላ። ዝኸበርኩም ተኸታተልቲ ኣዌ ሾው፣ ጸገማት መንእሰይ ፍርቱናን ወላዲታን ገለ ክፋል ታሪኽ ሰሚዕና ኣለና። ኩሉ ግዜ ከምቲ ዝብሎ ኣብ መደበይ ምርኣይ ምእማን ስለ ዝኾነ፣ ንኹሉ ኩነታት ጽግምቲ ሓፍትና ንምቕራብ ነዊሕ ኪሎ ሜትራት ተጓዒዝና። ካብ ናይ ካልእ እዋን ብዝተፈለየ ካብ ኣስመራን ከባቢኣን ርሒቕና ንዞባ ዓንሰባ ናብ ንኡስ ዞባ ኣቴክሌዛን ዝተጓዓዝና። እሞ ክቡራት ተኸታተልቲ ኣዌ ሾው፣ ከምቲ ዝሓበርኩኹም ንዝያዳ ኩነታት መንእሰይ ጓል ስዉእ ሓውናን ኣያናን ንምፍላጥ ምስ ስድራ ቤታ ዕላል ከቕርበልኩም። ኩነታታ ርኢኹም ሰሚዕኩም ንትገብሩላ ሓገዝን ሞራላውን ድጋፍን ድማ ካብ ልቢ የመስግን። ሰናይ ምክትታል። ሓራይ እምበኣር፣ መጀመርያ ነዚ ዕድል እዚ ብዛዕባ ጸገማትክን ብዛዕባ ጸገም ውላድክን ከተካፍለና ፈቓደኛ ብምዃንኪ ኣዝየ የመስግን። መጀመርታ ሽምክንን ድሕሪ ባይታኽን ድሕሪ ባይታ ውላድክን ከተዕልላና። ኣነ መጀመርያ ሽመይ ፀሃይነሽ ኣምለሶም ይበሃል። ኣብ ዓዲ ተክሌዛን ነብር። ኣነ ኣብ መጀመርያ ምስ በዓል ቤተይ ብ94 ዓመተ ምህረት ተመርዐ። ንሓንቲ ጓለይ ምስ ወለድኩ፣ ድሕሪኡ ድሕሪ ሓንቲ ጓለይ ምውላደይ፣ ነዚኣ ቆልዓ እዚኣ ፍርቱና ከይተወለደት ከላ በዓል ቤተይ ንሃገራዊ ኣገልግሎት ከይዱ። ሃገራዊ ኣገልግሎት ከይዱ፣ ካብኡ እናተመላለሰ ከሎ ፍርቱና ተወሊዳ። ፍርቱና ድሕሪ ንውሕ ዝበለ ግዜ እናጸንሐት፣ እናጸንሐት ድሕሪ 8 ወርሒ እግሪ ክትተክል ኣፍ ክትውፅእ እናበልክዋ ኣፍ ኣየውፅአት፣ እግሪ ኣይተኸለት፣ እና ሕማማ እናበርሃለይ መፂኡ ማለት እዩ። ቁሩብ ድሕሪ ንውሕ ዝበለ ግዜ ከዓኒ፣ ኣብ ዓመትን ፈረቓን ምስ ገበረት ብፍሑኽ ፍሑኽ መዓኮራ ክትከይድ ጀሚራ። ካብኡ ጽንሕ ኢላ ድሕሪ 2 ዓመት ግን እግሪ ተኺላ ማለት እዩ። 2 ዓመታ እግሪ ምስ ተኸለት፣ ኣብ 2 ዓመታ ኣፍ ከዓ ባባ ማማ ክትብል ጀሚራ። ባባ ማማ ክትብል ምስ ጀመረት፣ ሃንደበት ናይ ምጭራሕን ምውያይን ብሓድሽ መፂዋ ማለት እዩ። ትጭርሕ፣ ውይ ትብል፣ ትበኪ። እንታይ ደኣ ኮይና እዛ ቆልዓ? ናይዚ በይንኹም ትነብርዎ ኣብዚ ድዩ? ይብሉኒ። ዋ፣ ደሓን ጥዑይ፣ ኣነ ኣይተረድኣንን ገለ ይብል። ድሕሪ መሊሳ ሳልሰይቲ ቆልዓ ይወልድ። ሳልሰይቲ ቆልዓ ምስ ወለድኩ፣ እታ ቆልዓ መሊሳ እንዳገደደት፣ እንዳገደደት፣ እንዳገደደት ኣፍ የብላ፣ ኣይትዛረብ፣ ኣይትሰርሕ፣ ሓንቲ ደይትኸውን ኮይና ማለት እዩ። ደሓር እታ ቆልዓ እቲኣ ተወለደት ቆልዓ ናታን ናይ ፍርቱናን ተደራራቢ ሽግር መሊሱ ሓርእኒ ሽንተኒ እንዳገደደኒ፣ እንዳገደደኒ፣ እንዳበርትዓኒ እቲ ጸገማት መጺኡ ማለት እዩ። እቲኣ ህጻን፣ እቲኣ ፍርቱና ከኣኒ መሊሳ ዊንኣ እንዳገደደ፣ ሕማማ እንዳተገለጸ ከይደ መሊሰ መጨለትን ገለን ከም ነቲኣ ህጻን ኣብ 6 ወርሓ ሓዚለ ነቲኣ ከኣ ሓቒፈ መጨለት ኮለል ብል መጨለት ከይደ ከኣኒ መሊሱ እቲ ሕማም ከኣኒ ወላ ሓንቲ ለውጢ ይረኸብኩላን። መሊሰ ኣብ መጽእ ድሕሪኡ መሊሰ ኣብ ካልእ መጨለት ይፍትን ኣይ ለውጢ ይረኸብኩላን ኮፍ ኣይበልኩን ማለት እዩ። ኮለል ልብል ሕክምና ይኸይድ። ኣብ ሕክምና ኣጋጣሚ መሊሳ ቁስልን ገለን ትገብእ ትጅምር ማለት እዩ። መራፍእ ገለ ምስ ወግእዋ ትሓዊ። ምስ ሓወየት ኣፋ መሊሱ ይዕበስ ማለት እዩ። ጠቕላላ ትም ትም ኣይትዛረብ ኣይትኸውን። ማማ ትብሎ ንብረት ባባ ትብሎ ንብረት ገዲፋቶ። እዛ ቆልዓ እንታይ ደኣ እዩ ጸገማታ ኢለ ድሕሪኡ እቲ ሽግራ በቃ እንዳገደደኒ እንዳገደደኒ መጺኡ ማለት እዩ ንዓይ። ሕጂ ኣብዚ እዋን እዚ ኩነታት ፍርቱና ከመይ ኣሎ? ኩነታት ፍርቱና እንዳኸፍአ እንዳኸፍአ፣ ሕጂ ግን እንዳዓበየ መሊሱ ኣብቲ ርእሱ ዝነበረቶ መሊሳ ዓብያ ስለ ዝኾነት መሊሳ ስለ ዝገደደት እቲ ሽግራሲ ንዓይ ኣዝዩ ገዲድኒ ማለት እዩ። ኣብ ርእሲ ስሪኣ ትሸይን፣ ኣብ ስሪኣ ትሓርእ፣ ነብሳ ኣፍ ኣይትዛረብ፣ ነብሳ ኣይትቆጻጸር፣ ድገደደት ድገደደ ኣዝያ ሽግራ ኣይትሕተት፣ እንታይ ጸጊምዋ ኣሎ ኣይትፈልጥ። እንታይ እያ ትኸውን ዘላ ስለ ዘይትሕተተካ ሽግራ እውን ዝኾነ ነገር ንዓኣ ኣብ ውሽጣ ዘሎ ስለ ዘይትፈልጦ ንዓኣ እንዳገደደኒ እንዳገደደኒ ንዓኣ ናታ ሽግራ እንታይ ሸጊርዋ ኣሎ ኣይፈልጦ። እቲ ንዓይ ዘገደደኒ ከኣኒ ሓርኣን ሽንታን ከኣ ለይትን መዓልትን ኣብ ርእሲኡ ቆለውዕ ከኣሊ ወላ ወፊርካ ውዒልካ ኣቲኻ ውዒልካ ንዓታ ሽንትን ሓርእን ክትሓጽብ ኣዝዩ ዝገደደ ኮይኑ ኣሎ ማለት እዩ። ኣሸጋሪ ኩነታት ኣሎ ዶ? ከምዚ ኣሸጋሪ ኩነታት ዘጓንፈክን ብኣኣ? ብኣኣ ሽግር መሊኡ ኣሎ። ብኣኣ ኣሸጋሪ፣ ንዓኣ ከኣሊ ኣብ ዝኾነ ነገር ኣይከይድ። ንዓኣ ከኣሊ ዝኾነ ስራሕ ክገብር ኣይክእል። ነተን ደቀይ፣ እተን ካልኦት ኣሕዋታ ወሊደን ዘለዋ እውን ምእለይ ኣዝዩ ይሽግረኒ። ንዓኣ ጥራይ፣ ምስኣ ጥራይ ክከናኸን ማለት እዩ። እቲ ናብራሲ ኣዝዩ እንዳገደደኒ ኣብ ርእስና እንሳ ስለ ዘላትኒ ንዓይ ኩሉ ነገር እዩ ዝኸብደኒ። ኣብዚ ሕጂ እዋን ሕጂ ቁሩብ መን ይሕግዘክን? ኣብ መነባብሮስ መን ዝሕግዘክን ኣሎ? ወላ ሓደ ዝሕግዘኒ የለን። ኣነ ክስቶ ሕግዘኒ ዝብለሉ ምኽንያት የብለይኒ። ኮለል ኢለ በዚኣ ወፊረ ይሰርሕ ነይረ። ንዓኣ ሓንሳእ ኣብ ገዛ ዓጽዋ፣ ኣብ ገዛ ዓጽየያ ኣማራጺ ስለ ዘየለ፣ ቅጫ ስለ ዘየለ ኣማራጺ የብለይኒ። ኣብ ኩሉ ኣብዚኣ ዓጽዋ ኣቢለያ ይኸይድ፣ ሰሪሐ ይመጽእ ነይረ። ድሕሪኡ እውን ጽንሕ ኢለ በዚ ይሸቓቕጥ ገለ ነይረ ማለት እዩ። ሕጂ መሊሰ ሃንደበት ከኣ ናተይ ጸገም ከኣ ስለ ዝሓመምኩ። ኦኬ፣ ከምቲ ቀዲሞም ደዕለሉና እውን ካብ ኣስመራ ክንብገስ እንከለና ወላዲታ እውን ሓንቲ ዓይና የላን፣ እታ ሓንቲ ዓይና እውን ደኺማ ኢሎምና ነይሮም። እዚ ሕጂ ከመይ እስከ ኣብርህ ኣቢልክን ኣስፍሕ ኣቢልክን ኣዕልላልና። እወ፣ ዓይነይ ብሰንኪ ናይ ፍርቱና ዘምጽኦ ጸገም ክኸውን ይኽእል። ኣነ ለይትን መዓልትን ካብ ትውለድ ሒዛ ኣዝያ እንዳሸገረትኒ እንዳሸገረትኒ ስለ ትነብር፣ ብፍላይ ከኣ እሞ ኣብዚ ሕጂ ግዜ ኣይትድቅስ፣ ሓራን ሽንታን ኣይትቆጻጸር ስለ ዝኾነት፣ ኩሉ ነገር ንዓይ ስለ ዝኸብደኒ ኮፍ ኢለ ይሓድር፣ ይነብዕ፣ ዓቕለይ ይጸበኒ። እቲ ናቱ ሽግር ዘምጽኦ ክኸውን ይኽእል። ዓይነይ እታ ሓንቲ ጠቕላላ ጠፊኣ፣ እታ ሓንቲ ከኣኒ ኣብቲ ኣፋፊ ኩነታት ኣላ ማለት እዩ። እወ። እታ ሓንቲ ዓይንኽን ቶታል የላን ሕጂ ጠፊኣ እያ። እወ፣ ጠፊኣ። እታ ሓንቲ ከኣ ኣብቲ ኣፋፊ ኩነታት ኣላ። እወ። ብወገን ሕክምና ከ ዝተገብረልክን ሓገዝ ኣሎ ዶ ወይ ሕክምና ከድክን ተራኢኽን ዲኽን? ሕክምና ይመላለስ እየ። ሕክምና እዚ ሕማም እዚ ግላኮማ ይበሃል ኢሎምኒ። ሕክምና ይኸይድ፣ መሊሶም ኣብ እዚ ናይ ግላኮማ ሕማም ተኸታቲልካ መድሃኒት እንዳጠምካ ክትከላኸሎ ትኽእል። እዛ ሓንቲ የላኒ። እዛ ሓንቲ ከኣኒ ትደክም ስለ ዘላ ተኸታቲልኪ መድሃኒት ግበርላ ኢሎምኒ ማለት እዩ። እሞ ሕጂ እቲ ውፅኢት ከለዎ ድዩ እቲ መድሃኒት? እቲ መድሃኒት ብሰንኪ ናይ ፍርቱና ዘምፅኦ ፀገም ከዓነ ኣነ እቲ መድሃኒተይ ዋላ እንተተጠቐምኩሉ ውፅኢት ክገብረለይ ኣይከኣለን። ምኽንያቱ ኮፍ ኢለ ይሓድር፣ ናብዓሉ እቲ መድሃኒት ክንዲ ዝጠቕሞ እንዳደኸመ እንዳደኸመ እቲ ዓይነይ ከዓኒ ይኸይድ ማለት እዩ። እቲ ብሰንክቲ መነባብሮ፣ ብሰንክቲ ኮፍ ኢልካ ትሓድሮ፣ ብሰንክቲ እቲ ናብራኻ ዝኸብደት ዘለዎ ማለት እዩ። ወላዲያ መዓስ እዩ ተሰዊኡ? ወላዲኣ ብ2010 ተሰዊኡ። 2010 ተሰዊኡ። ድሕሪ መስዋእቲ ወላዲኣ መነባብሮ ከመይ ኮይኑ? ከቢዱ ክንዶ? ከቢዱ። ምኽንያቱ መኽበዲኡ ንሱ ዝዓሞ ዝነበረ፣ ንሱ ዝኸዶ ዝነበረ፣ ንሱ ዝሓስቦ ዝነበረ ኣዝዩ ጎዲሉ ኣሎ። ዝተሓስበካ፣ ዝመፀካ፣ ንሱ ክመፀኒ ኢልካ እቲ ሓንጎልካ ዘረጋግኦ ክንደይ ኣሎ። ዋላ እቲ ኣገልግሎት ይኹን እምበር ኣብታ ዝመፀላ ግዜ፣ ኣብታ ዕረፍቲ ዝረኸበላ ግዜ መፂኡ ዋላ ጀና ተወፊሩ ይሕግዘካ። ኣብታ ዝመፀለን መዓልታት ማለት እዩ። ኣብታ ሓንቲ ወርሒ ዕረፍቲ ዝመፀላ ግዜ የተሓስበኒ፣ ምሳይ ይጉህይ። ኣነ ከዓ እቲ ሓንጎለይ ይረጋጋእ። እሱ ስለ ዘሎ ንሱ እውን ተሓስበኒ ኣሎ ኢለ ስለ ዝሓስብ ብዓቕመይ ደሓን እየ ነይረ ማለት እዩ። እወ፣ ሕጂ ወላዲታ ምስ ተሰውአ እቲ ናብራ እናተረረ ከም ዝኸደ ኢኽን ነጊርክና። ብድሕሪኡ ኸ እንታይ ጌርክን ደኣ? ብድሕሪኡ ከዓኒ ኣነ ብዓቕመይ በሉ ሕጂ ዝተሓስበኒ ካብ ደየለ እሞ ከዓ ንፍርቱና ኣላ ዝገደደ ንዓኣ መሕፀቢ ክዳን፣ ንዓኣ ክዳን ቅያር፣ ንዓኣ ዝኾነ መእለይ፣ ኣብ ርእሲ ቆለውዕ ከዓ ኣለዋን ማለት እዩ። ኣብ ርእሲ መግቢ ናይ ዘን ደቀይሲ ናታ ከዓኒ ክንድቲ ናተን እዩ። ኣብ እታ ሓንቲ ፍርቱናሲ ክንድቲ ንሰን ዝምገብኦ እያ ተዓሞ ማለት እዩ። ተዓመ፣ እወ። ኣዝዩ ስለ ዝኸብደካ። ሕጂ ቀጻሊ ክዳን ኣብ መዓልታዊ ዶ ትሓጽባ? መዓልታዊ ዶ ይበላሾ? ካብ ሰዓት ንሰዓት እምበር እዩ። እንታይ እዩ ምኽንያቱ ሕጂ ኣብ ሰዓታት እያ ትሸይን። በቃ ሕጂ ሺን ኣቢልካ ጸኒሕ፣ ሕጂ ትሸይን ጽንሕ ኢሉ ከዓኒ ዊኖ ስለ ዘየሎ ኣልዕል ኣቢላ ማይ ስትይ ተብል፣ ኣልዕል ኣቢላ ዝኾነ እንጀራ ባዕላ ከምዚ ገይራ ተበላሹ። ብወላ ነቲ እንጀራ ከማን ኣበላልዓ ኣይትኽእሎን እያ። ግን ኣሎ ንብሉን እንዳፈሓጣጠረት፣ እንዳዘረወት፣ ንምብልሻው፣ ብየን ኣላ ኢላ ትሪኣ። ሕጂስ እቲ ናይ ሳሙና፣ ናይ ማይ ተወሳኺ እውን እቲ ክዳውንቲ ንዓ፣ መግቢ እውን ጸገማት ኣሎ ማለት እዩ። እወ፣ መግቢ እውን ልዕሊ ዓቐን ንዓ ዝኾነ ነገር ዊነ ስለ ዘይብላ ንምሻንን ንምብላዕን እምበር ወላ ሓንቲ ዊነ የብላን እዩ። ዊነ ስለ ዘይብላ ዝኾነ ነገር እንጀራ ትቕርበላ በሊዓ እንታይ ትጥቀማ ትበላሾ። ሕጂ? ፓምፐር ትጥቀማ፣ ጨርቂ ሕጂ ንዓ? ኣነስ ፓምፐርን ገለመለን ብዙሕ ኣይጥቀመላን እየ። ጨርቂ ክዳውንታ ጥራሕ እየ ሕጂ ሕፅብ ኣብለላ፣ መሊሰ ቅይር ኣብለላ። እቲኣ ጨርቂ ኸ ትገብራላ ዶ? ጨርቂ ብታሕቲ ግብር ኣብለላ፣ ኣውፅእ ኣቢለ ከዓ ንዕኡ የብለላ። በዚ ከዓ ልዛይ ኣሎ ዝገደደ፣ ልዛይ ከዓኒ እቲ ልዝይ ካብ ሽንታ ከማን ልዛያን እዩ ዝገድድ ልዛይ። ብጣዕሚ እያ። መዓልታዊ ከዓ ነቲ ፓምፐር ዝኾን መግዝኢ፣ ነቲ ጨርቂ ዝኾን መቐየሪ፣ ነቲ ሳሙና ዝኾን መበሊ እውን ባጀት የለን። እወ፣ ኩሉ እሱ እዩ፣ ምስቲ ዘሎ መነባብሮ። እወ። ናይ ብሓቂ። ብወገን መንግስቲ ንስድራ ቤት ስውኣት ዝግበር ሓገዝ ኣሎ። ኣብዚ ኸ ቁሩብ ሓገዝ ትረኽባ ዶ? እወ፣ ብዓቕሙ መንግስትና እውን ይገብረልና እዩ ሓገዝ። ናይ ስውኣት ዓቕሙ ኣሎ ማለት እዩ። እወ፣ ሕጂ ብዙሓት ደቂ ስውኣትን ስውኣት፣ ወለዲ ስውኣትን ስለ ዘለዉ እውን ንኹሉ ከም መቓርሕ ከቢድ እንድዩ። ሓገዝ ትረኽባ ኢኽን? እወ፣ ሓገዝ ኣለዋ። እተን ቁሩብ ዝመጻ ናይ ስውኣት ይመጻ ማለት እዩ። ሕጂ ንፍርቱና ንምእላይሲ እንታይ የድልየክን ከም ሓገዝ? ንፍርቱና ምእላይ ደኣ ብዙሕ የድልያ። ምኽንያቱ ዝኾነ ነገር ነብሳ ስለ ዘይትፈልጥ፣ ትበልዖን ትሰትዮን ስለ ዘይትፈልጥ፣ ንሳስ ብዙሕ ምእላይ፣ ሳሙና ትደሊ፣ ክዳን ትደሊ፣ መግቢ ትደሊ፣ ልዕሊ ዓቐን ኩሉ ነገር፣ ዝኾነ ነገር ስለ ዘይትቆጻጸር፣ ንዓኣስ ብዙሕ ነገር ምእላይ የድልያ ማለት እዩ። እወ፣ ሕጂ ማለት ፍርቱና ከምዚ ባህርያዊ ሕማም ስለ ዝኾነ ክፍወስ ኣይክእልን እዩ ኢሎም ኮይኖም እቶም ሓካይም። እወ። ምናልባት ዕድላት ናይ ሕክምና እንተዝርከብ ከ ክትሓዊ ትኽእል ዶ? ብዛዕባ ናተይ ዋላ ሓንቲ እዚኣ ክትፍወስ ወይ ክትሓዊ ትኽእል እያ ኢለ ኣይግምትን እየ። ኣብ ትሕቲ ፈጣሪ ከዓ ናይ ኣምላኽ ነገር እዩ። ምፍታን ከዓ እውን ኣይፅላእን እዩ። እንተተፈተነት እውን ፅቡቕ እዩ። ኣነ ምፍታን ኣይፀልእን እየ። እንተተረኺቡ ክትፍተነለይ። ፅቡቕ። ሕጂ እንታይ ድዩ ንሕክምና ንክትከይድ፣ ሕክምና ንክትረአ እቲ ዓቕሚ ከም ዘዕለልክና የለን ኣብዚ ስድራ ቤት ከም ዝረኣኽዎ ኣነ። ሕጂ ንሕክምና ንክትሕከምሲ እንታይ ሓገዛት የድልየኒ ኢልክን ትሓታ እስኽን? ኣነ ሕክምና ክትከደለይ፣ ሕክምና ቀደም እውን ብሰንኪ ናብራይ እምበር ዋላ ሓንቲ ግዜ ኢሎምኒ ኢለ ኣይመቋረፅኩዎን እየ። ብዙሕ ግዜ ምስ ተመላለስኩ ዓቕሚ ስለ ዘይብለይ ግን ምስ ህይወተይ ኣማሪረ፣ ብምንታይ ከ ክመላለሶ፣ ብምንታይ ከ ክስቀል፣ ብምንታይ ከ ክመላለስ ኢለ እየ ኣቋሪፀዮ እምበር ሓንቲ ሰብ ሓንቲ ግዜ ኢልካ ሰብ ሓንቲ ግዜ ወይ ሓኪም ከምዚ ባህርያዊ ኢልኒ ኣይመቋረፅኩዎን። ተመላለስኩ ነይረ ግን እቲ መስዋእቲ ናይ በዓል ቤትክን ተደሪቡ ምስቲ ኩነታት ነገር ቆለውዕ ኣብ ርእሲ ደድሕሪኣ ደድሕሪኣ እንዳወላለድኩ ኣብ ርእሲ ርእሲ ቆለውዕት ነይርናኒ። ንሱ እውን ኣገልግሎት እዩ ነይሩ። ድሕሪኡ እውን ብዓብዩ ተሰዊኡ ማለት እዩ። ምስ ተሰውአ ኩሉ ነገር ሞራለይ ኣዋዲቐ ጥራይ ናይ ቅጫ ድራር እለት እንታይ ክድረራ እምበር ፍርቱና ከዓ ብዓቕማ ዋላ ኣብ ገዛ ተዓፅያ ትፅናሕ። ብዓብዩ ቅጫ ዘይረኸብኩ ዶ ንኮለል መበልን ሕክምና መኸይድን ክረክብ ኢለ ከዓ ኣይተንቀሳቐስኩላ። ተስፋ ንገብር ሕጂ ነዚ ኩሉ ትብልኦ ዘለኽን ንብሎ ዘለና ብመንገዲ እዛ ቻነል ከዓ ክቡራት ተኸታተልትና ነዚ ንብሎ ዘለና ኩሉ ትሰምዕዎ ኣለኹም። በታ ዘላትኩም ዓቕሚ ድማ ሕርካም ትኹን ቅርሺ ትኹን ንመሐከሚ ፍርቱና ንመእለይ ስድራ ቤታን ንመሐከሚ ወላዲታን ኢደ ኢድካ ኢልና ክንውፊ ብመንገዲ እዛ ቻነል ይሓትት። ላልና ኣይወዳእናን ማማ፣ ኣብ ስሪኣ ትሸይን ደገ ትወፅእ፣ መን እያ ኣልያ? ክትሓፅቦ ብጣዕሚ እዩ ዘሸግረክን ከምዚ ክትብላ እንደለኽን ፀናሕክን። ንስኽን ጥራሕ ዲኽን ተኣልያ ወይስ ዝሕግዘክን ሰብ ኣሎ? ትሕግዘኒ በጀካ እዘን ደቀይ ወላ ሓደ ሰብ የብለይኒ። እዘን ቆለውዕ ግን ወላ ልዕሊ ዓቕመን እንዳኾነን ኣዝየን እንዳሸገረን፣ እተን ደቀየን ክሕግዛኒ ዝኽእላ ማለት እዩ። ንሰን ውፅኣት ንኻባኻ ዝንእስ ንንእሽተይ እሞ ቆለውዕ የሸግረን እዩ። ንሰን እየን ከዓ ንዓይ ዝሕግዛኒ እምበር ካልእ ዝሕግዘኒ ሰብ የብለይን ማለት እዩ። ፅቡቅ። መን እያ ኣልያ ወይ መን ክሓፅባ ክብለክን ከሎስ ብጀካኽን ካልእ ዝኣልያ ሰብ የለን። እተን ቆልዑት ሲ ትሕቲያ እየን ማለት እዩ። እወ፣ ብዕድመ። ትሕቲያ እየን። ሕጂ ኣብ መወዳእታ ክብለክን ዝደሊ፣ ሕጂ እውን ደጊመ ብመንገዲ እዛ መደብ እዚኣ ዘድልየክን ሓገዝ እንታይ እዩ ሕጂ? ዘድልየኒ ብዙሕ የድልየኒ። ምኽንያቱ ቆለውዕ እየ ዘዕቢ ዘለኹ። ፍርቱና ከዓ ብዓብዩ ኣዝያ ተሸግረኒ። ንዓኣ ዝኾነ ነገር ልዕሊ ዓቕማ መግቢ ትደሊ፣ ልዕሊ ዓቕማ ሳሙና ትደሊ፣ ልዕሊ ዓቕማ ክዳን ትደሊ፣ ኩሉ ነገር ስለ ዝሽግረኒ ንዓነ ንዓኣ ዝኸውን መእለይ ይደሊ ማለት። በዚ ሓሚመ እየ ዘለኹ። ኮፍ ኢለ ኣብ ኮፍ ዝብለሉ ግዜ ስለ ዘሎ ኣነ እውን ኣብ ዝእለየሉ ግዜ ዳርጋ ዘለኹ ማለት እዩ። ኮፍ ኢለ ዘለኹ ክወፍር፣ ከም ቀደመይ ከምቲ ንዓኣ ከኣልያ ዝንቀሳቐሶ ዝነበርኩ ምንቅስቃስ ገዲፈዮ ከምቲ ናታ ምስኣ ኮፍ ኢለ ዝውዕል ኣብ ገዛ ዘለኹ በቲ ሓደ ጎን ወገን እውን ሓንቲ ዓይንኽን እንድሕር ዳ ደየላሲ ጸልሚትክን ኣለኽን። እታ ቆልዓ እውን ዝኣልያ ነገር የለን። ቁልጡፍ ሕክምና ክትረኽባ ትኽእል ኣለክን። እወ፣ ተረኺቡ ደኣ ሕክምና ኣዝዩ ንዓይ ከማን ንዓኣ ከኣልያ እንተኾይነ ኣነ እንተተሓኪመ ንዓኣ እውን ክሓፅበላ ከኣልያ ንኽእል ኣለኹ ማለት እዩ። ኣነ ዓይነይ ዒረ ንሳ እውን ከም ዘላቶ ሓራን ሽንታን እሞ ከዓ ኣነ ንዓኣ ዝኣልያ ነይረ። ክልቴና ኮፍ ኢልና ሲ ኣዝዩ እንዳገደደ ኮይኑ ማለት እዩ። ሕራይ እምበኣር፣ የቐንየልና ስለቲ ዝሃብክናነ ሓበሬታ፣ ብመንገዲ እዛ መደብን ብመንገዲ እዞም መሳርሕተይን ኣዝየ የመስግነክን። የቐንየለ፣ ንዓይ የቐንየለይ ኣኽቢርኩም ንዓይ ኣብዚ ብምምጻእኩም ኣዝየ እየ ዘመስግነኩም። ካብ ርሑቕ ቦታ ተንቀሳቒስኩም ነዚ ንፍርቱና ኣብ ከምዚ ክትእለየሉኒ ሕማማ ክፍለጠላኒ ተንቀሳቒስኩም ኣብዚ ዝመጻኹም ኣዝየ እየ ዘመስግነኩም። ኣነ ከዓ ብሽም ፀሃይነሽን ፍርቱናን ወላዲታን ማለት እዩ። የቐንየልና እሞ ማማ፣ የቐንየልና። የቐንየለይ፣ የቐንየለይ፣ የቐንየለይ። ሕራይ እምበኣር ማማ፣ ብመጀመርያ ሽምክን ክትነግራና? እርጋት እስቲፋኖስ። እርጋት እስቲፋኖስ። ብመጀመርያ ብዛዕባ ፀገማት ናይዚ ገዛ እዚ ሓንቲ ከይሓባእክን ክገልፅ ኢልክን ብምምፃእክን ኣዚና ነመስግን። ኩሉ ትፈልጥዎ ብዛዕባ መንእሰይ ፍርቱና ከተዕልላና ከዓ ተስፋ ንገብር። እወ፣ እዛ ቆልዓ እዚኣ ፅቡቕ ተወሊዳ፣ ፅቡቕ ዓብያ፣ ኣብ እግሪ ምትካላ፣ ኣብ ኣፍ ምዝራባ ሓሚማ። ትሓምም ከላ ስለ ግዜ ዘይኣኸለ ኣብቲ ምኻድ፣ ግዜ ስለ ዘይኣኸለ ኣብቲ ምዝራብ፣ ሕጂ ትዛረብ፣ ሕጂ ትተክል ክትብል ኣብ 2 ዓመት በፂሓ። ኣብ 2 ዓመት ምስ በፅሐት ከዓ ክትዛረብ ትመፅኣካ ምዝራብ ዘይብላ፣ ከይትመፀት ምኻድ ዘይብላ ምስ ኮነት ኣብ ሕክምና ወሲደንኣ ኣይረኣየናን ኢሎማ። ማይጨሎት ወሲደንኣ ክጠቕማ ኣይከኣለን። ሕክምና መሊሸንኣ ክኸኣላ ኣይከኣለን። ምስኡ ሕርሲ ኣሎ፣ ምስኡ ጥንሲ ኣሎ። ናይ ዓለም ተፈጥሮ ስለ ዝኾነ ምስኡ ሰብኣይ ኣገልግሎት ከይዱ ሃገር ግቡኡ ፍፁም ምኻድ ኣብ መንጎኡ እዞም ቆልዑ እንዳተመላለሰ እዛ ቆልዓ ንሳ ቆልዓ ኣብ ዝባና፣ ቆልዓ ኣብ ከብዳ እንዳገበረት፣ ቆልዓ ኣብ ኢዳ እንዳሓቆፈት ከዓ ማይጨሎት ድዩ ሕክምና ድዩ ኣብ ኩሉ ወሲዳታ ብዘለዋ ዓቕሚ ገይራ። እዚ ኩሉ ክኣክል ኣይከኣለን፣ ክኽእል ኣይከኣለን፣ ክኽእል ኣይከኣለን፣ ክኣክል ኣይከኣለን። እናሃለ ክትብል ክብልካ ሳዕሪሩ ኣብ ሕክምና እንተወሰድዋ ኣይረኣየናን። ገለ ተገበሩ ኣይረኣየናን። ኣብ ማይጨሎት ተኸዳ ኣይጠቐመ፣ ሕክምና ተኸዱ ኣይጠቐመ። ኩሉ ምስኡ ሞት ናይ ሰብኣይ መፀ፣ ኩሉ ክኣክል ኣይከኣለን። ብድሕሪኡ መስዋእቲ ናይ በዓል ቤታ። እወ፣ እዞም ቆልዑ እዚኣ፣ እዛ ቆልዓ እዚኣ ሕጂ ኣብዚኣ ትርእይዋ ዝፀናሕኩም ከምዚኣ ክትብል ዝፀንሐት ንሳ ህፃን ከላ እዩ ተሰዊኡ። ኣቦኣ ተሰዊኡ። እወ፣ ንእሽተይ ከላ እያ ተሰዊኡ። ኣብ መንጎ መስዋእቲ መፂኡ። ብድሕሪ እቲ ናብራ ከመይ ኮይኑ? ፋሕ ኢሉ መን ክሰርሖ ደኣ? ቆልዓን ሕምምቲ፣ ሰብኣይን ተሰዊኡ። መን ክሰርሖ ደኣ? እወ፣ መን ክሰርሖ? ሕጂ እዚ ኩሉ ፀገማት ሓሊፉ ጓል ኣብ ነብስኻ፣ ኣብ ክዳንካ ምሻን፣ ኣብ ክዳንካ ምሕራእ፣ ገዛ ምብልሻው፣ ዓፅያታ ሓዲጋታ ኣይትኸይድ፣ እንተተዓፀወት እዚ ኩሉ ገዛ ተገማጢሉ ፀንሕ። ምሳሕ እንተሓስበ ኣብ ምድሪ ኣትዩ ወዲቑ ፀንሕ። ምኽንያቱ ብደይ ሰብ ኣይትኸይድን እያ። ኩሉ ነብሳ ከዓ ዝኾነ ነገር ኣብ ህይወትና፣ ኣብ ህይወት ወዲ ሰብ ዘሎ ከዓ ኩሉ ከዓ ተባላሽያ ትፀንሕ። ኩሉ ተባላሽያ ትፀንሕ። ሳምና ኣይኣኽለን፣ ክዳን ኣይኣኽለን፣ ቀለብ ኣይኣኽለን፣ መንፀፍ ለይቲ ኣይኣኽለን፣ ክዳን ለይቲ ኣይኣኽለን፣ ክዳን ቀትሪ ኣይኣኽለን። ኣብ ግዜ ለይቲ ኸ ትድቅስ ዶ እዛ ቆልዓ ከም ትሪኣ? እታ ክትድቅስ ደኣ፣ እንተ ትድቅስ ደኣ ለይቲ ተወሊዓ ትሓድር ኣለያ። ሙሉእ ለይቲ ተወሊዓ ትሓድር? ሙሉእ ለይቲ ተወሊዓ ትሓድር። ለይቲ እንድሕር ከይዳ ከዓ ላምባዲና ትውላዕ። በቃ። ሕጂ ኣዲኣስ ጠንቂ እቲ ናይ ዓይኒ እውን ንሱ ይኸውን ይኽእል እዩ። ለይትን ሓንጎልካን ድሕራይ ዘይዓረፈ፣ ልብኻን ኦፍታ እንደ ዘይገበረ፣ ርእስኻን ኦፍታ ድሕራይ ዘይገበረ፣ ድሕራይ ዘይዓረፈስ ከመይ ገይሩ ደኣ ዓይኒ ክበርህ? ከመይ ገይሩ ደኣ ልቢ ክበርህ? በስመ ኣብ ወወልድ መንፈስ ቅዱስ ኢልካ ትድቅስ። ምስ ደቀስካ፣ ድቃስ ጥዑም ደቂስካ ትሓድር፣ ሓንጎልካ ዓርፍ፣ ልብኻ ረግእ፣ ሓንጎልካ ረግእ። ምኽንያቱ እንድሕራይ ለይትን መዓልትን ተጃሪሩ ልብኻን ርእስኻን ግን ክትጥዕይ ትኽእል ኢኻ። ሓንጎል፣ ካብ ሓንጎልና እንዲ ዝሰርሕ። ሓንጎል እንድሕር ዕረፍቲ ዘይረኸበ ኸስ ዓይንኻ ከመይ ገይሩ ክሰርሕ? እወ። ጅማውቲ ናይ ዓይንና ኣብ ሓንጎልና እዩ ዘሎ። እወ። ከመይ ገይሩ ይሰርሕ? ድሕራይ ዘይዓረፈ። ኩሉ ሻዕ ጥራይ ክኸይድ ድሕራይ ነይሩ እኳ እደክም እዩ። እወ። ስለዚ እዘን ሰብ እዚአን በዛ ቆልዓ እዚኣ ብዙሕ ፀገማት ኣይኮን ደንሳን እዘን ደቂ ከማን ተለኪመን ኣለዋ። እዘን ንኣሽቱ ቆልዑት። እዘን ንኣሽቱ ቆልዑት ክሓፅብኦ ዘይግብአን። እወ። ዘይፈልጥኦ ንኽሓፅባ፣ ዘይረኣይኦ ንኽሓፅባ፣ እዘን ቆልዑ እዚአን ከማን ንባዕለን ኣብ ጭንቀት ኣትየን ኣለዋ። እዘን ቆልዑ እዚአን ክንዲ ከመይ ጌርና ኢና ተማሂርና ኣብ ደሊና ንበፅሕ፣ ክንዲ ከመይ ጌርና ኢና ንዓ ነብስና ንመርሕ፣ ገዛና ንመርሕ ክንዲ ዝብላ ጭንቀት ናይዛ ቆልዓ እዚኣ ሒዝወን ኣሎ። ምኽንያቱ ምስኣ ዝሓደረ ክሓፅባ፣ ምስኣ ዝወዓለ ክሓፅባ፣ ማይ ክወርዳ፣ ንባዕሉ እውን ሳሙና መምፅኡ፣ እቲ ኦሞ መምፅኡ እውን ከቢድ እዩ። ሽመይ ኣብርሀት ሰመረ ገብረዝጊ ይበሃል። ንኹሉ ጸገማት ናይዚ ገዛ ትፈልጥዮ ኢኺ። እወ። ሓደ ብሓደ። እወ። ሕጂ እሱ ስለ ዝፈለጥና ኢና ከኣ ተሓቢርና ከኣ ነዊሕ ኪሎ ሜተራት ተጓዒዝና ካብ ኣስመራ ኣብዚ ዓዲ እዚ መጺና ዘለና። ክብሪ ሃብኩም። ኣዎ። ሕጂ ብዛዕባ ሓፈሻዊ ናይዚ ገዛ ከተዕልልና ዘለዎ ጸገማትን ክግበር ዘለዎ ሓገዛትን። እቲ ጸገማሲ መስዋእቲ ናይ ኣቦ ኣሎ፣ ጥዕና ናታ ኣሎ ናይዛ ቆልዓ። ኣዎ። ከቢድ እዩ ጥዕናኣ። ትበልዖ ኣይትፈልጥ፣ ሽንቲ ማይ ኣይትፈልጥ፣ ዓቐን ኣይትፈልጥ፣ ጸሓይ ክህረም ኣይትብል፣ ሽንቲ ደገ ኣይትቋጻጸር። ወላ ሓንቲ ትቋጻጸሮ ነገር የብላን እዛ ቆልዓ እዚኣ። ኣዲኣ ኸኣ ንዓኣ ክትሕሉ፣ ምስ ሰብ ኣይትሕወስ፣ ደገ ኣይትወጽእ፣ ንዓኣ ክትሕሉ እያ ትውዕል። ኮይኑ ተሪፉ መስዋእቲ መጽዩ። እዛ ቆልዓ እዚኣ ንእሽተይ ከሎ እዩ እባ ተሰዊኡ። መስዋእቲ መጽዩ፣ ናብራ ከቢድ እዩ። ዑረት ኣደ እውን መጽዩ። እወ፣ ካብኡ ተበጊሱ። ሓንቲ ዓይና ኣይትርእን እያ። እታ ሓንቲ እውን ደኺማ ኣላ። እታ ሓንቲ እውን ደኺማ እያ፣ ንዓኣ ክትከታተል እያ። መድሃኒት ተምጽእ ትኸይድ ኣስመራ ማለት እዩ። እወ። ሲክ ኣውጽያ ወረቐት። እወ። ናይ ጽጉማት ክእለት ስለ ዘይብላ። እወ። ሕጂ ኸኣ እዛ ቆልዓ እዚኣ ኣዝዩ ጸገም እዩ። ጸገም ናይዚ ገዛ ኸኣ መስዋእቲ ምስ መጸ፣ ጥዕና ምስ ጎደለ፣ ናይ ግድን እዩ እሳ ኸኣ ክትጎድል። ጸገም ምስ መጸ፣ ሓሳብ ምስ በዝሐ፣ ለይትን መዓልትን እያ ትሓጽብ ጨርቃ። መነጽፋ ንጎ ንጎ ተውጽኦ፣ ኣይትቋጸጸርን እያ። መዓልታዊ እያ ትሽይጥ። መዓልታዊ። ካብ ነብሳ። በቃ። እዚኣ ትኣኽለኒ እሞ እዚኣ ክበልዕ ኣይትብልን እያ። ንኢስኒ፣ ዓቢኒ፣ እምበሽ ተንኢስዋ ኡይ ትብል። ኡይ እያ ትብል። እወ። ዝያዳ ኣሕዋታ ጌርካ ትቕርበላ ኣዲኣ። እምበሽ ንሕና ከማን ዝያዳ ኣይትሃብያ፣ ውጻእቲ ከይከብደኪ ንብላ። ምኽንያቱ እሞ ጸገማ ከምዚኣ እንድያ፣ ትእውይ እንድያ። ኣነ ኸ ሓይጣት መን ክስከሞ እንዳለት ኣዲኣ ንዓ ክትኣሊ፣ ሰብኣይ ንሰበይቲ እንዳሓሰቦ ክትሓስብ ኣብ ዑረት ዓይኒ በጺሓ። ዝያዳ መግቢ ክትህብ ንወለድኻ፣ ንውላድካ ክትኣሊ እውን ካበይ ኣምጺኻ እሞ ምስ ከቢድ እዩ፣ ከቢድ፣ ከቢድ። እንታይ እሞ ኣሎ እዩ? ንስኻ ክንዲ ናይ ሰብኣይን ሰበይትን ናይ ኣቦን ናይ ኣደን ሓሲብካ ክትወይ ትግባኣካ፣ ምስኣ ተቖሪና እያ ትውዕል። ምስኣ ተቖሪና። ተቖሪና እያ ትውዕል ምስኣ። ክትወጽእ ኣይትኽእል፣ ክትገይሽ ኣይትኽእል፣ ምስ ሰብ ክትሕወስ ኣይትኽእል፣ ምስ ፈታዊኣ ክትሕወስ ኣይትኽእል። ንዓ እያ ትሕሉ። እወ። ሕጂ ኸኣ ከቢድ እዩ መነባብሮ ኣይኮንዶ፣ ተቖሪንካ፣ ጥዕና ስኢንካ፣ እንደ እግርኻ እንዳጎየ ከማን ከቢድ። ከቢድ ብጣዕሚ፣ ብጣዕሚ። ከቢድ። ሕጂ እዞም ገዛ እዚኦም ካብ ትፈልጥዮም ነዊሕ ዓመታት ኣለኪ ኣብዚ ገዛ እዚ፣ እወ። እወ። ሕጂ ብፍሉይ ትርእይላ ባህርያት እዛ ቆልዓ እንታይ ኣሎ? እንታይ እሞ ፍሉይ ደኣ፣ ኡይ ትብል፣ ከብዳ ተጎዲልዋ ኡይ እያ ትብል። በቃ። እወ፣ ኡይ ትብል። ጥሜት ክትቆጻጸር ኣይትኽእልን። ኣይትቆጻጸርን እያ። እወ። ከምዚ ገይራ እንድሕር ዝናውቲ ዝቡን ጸኒሕዋ ብእግራ ትለኽዖ። እወ። ጸብሒ ሰሪሑ ንቕድኸዳ ህምል ቢላ ትኹዕዎ። በቃ። ተኾነ ግን ናይ ክፍኣት ነገር እያ ትገብር። እወ። እወ። እቲ ውሽጣ ዘሎ ውሽጣ ዘሎ እዩ። ቁጥዐ ናይ ውሽጣ እዩ፣ እቲ ሕማም እዩ። ሕማም እዩ። እወ። ሕጂ ነዚ ተጻዊረን ነዶ ኮይኑ ስጋዕ ዘን ቆለውዕ እዚአን ከማን ተቐጺዐን ቆለውዕ ኮይነን ክጻወታ ኣይከኣላን። ቆለውዕ ኮይነን ሓንጎለን ማማስ እምበር ወፂኣ ኣላ፣ ምስ መሳቱና ክንሕወስ ኣየላን። ንዓ ክከታተላ ጎየን መጻ። ካብ ትምህርቲ ጉያ ኢለን መጻ። ከፊተን ድጽረ ጸራርየን ድምገብ መጊበን ከኣ ይነብራ ማለት እዩ። ናብሮ ከቢድ እዩ፣ ከቢድ፣ ከቢድ። ነደን ኮይኑስ ነዘን ህፃውንቲ ዕሸላት ክጻወታን ክሕንቅቓን ዝግበአን ኣይሓንቅቓን፣ ኣይተጻወታን። እሳ ከኣ ከም ኣቦን ከም ኣደን ምዃና እሳ ከም ኣቦን ከም ኣደን። እዚ ኮይኑ ከይትኽእል ከኣ ዑረት ዓይኒ መጽዩ። ካብ ጭንቀት ተበገሰ፣ ካብ ሓሳብ ተበገሰ እየ ዝብሎ ኣነ። እወ፣ ከቢድ እዩ። ሕራይ፣ መጀመርያ ሽመይ ምሕረት ተወልደብርሃን ተወልደመድህን ይበሃል። ሕራይ፣ ናይ ብሓቂ ኢና ነመስግነክን ደጊምና። እስኽን ነዊሕ እዋን ኢኽን ነዛ ቆልዓ እዚኣ ከም ጎረባብቲ፣ ከም መቕርብ መጠን ትፈልጣኣ። ሕጂ ብዛዕባ እዛ ቆልዓ ዘለክን ሓፈሻዊ ርእይቶ፣ ብዛዕባ ጸገማትን ብዛዕባ ማሕበራዊ ህይወት ናይዚ ገዛን ብዛዕባ ኣዲኣን እንታይ ትብላና? ብዛዕባ ሓፈሻዊ ናብራ ናይዛ ቆልዓስ ዝኽበሃል ዝጸንሐ እንድዩ። ካብ 2 ዓመት እምላእ ኣይምላእ ጀሚራ እያ እቲ ሕማማ። ቀጺሉ ክሳብ 19 ትኸውን እቲ ጸገማት ምስ ኣቦኣ ተጻጊማቶ። ካብኡ ናይ ኣቦኣ ጸገም መጺኡ ኸኣ መስዋእቲ መጺኡ ማለት እዩ። መስዋእቲ እዩ። እወ። ኣቦኣ ምስ ተሰውአ ኸኣ ንሳ ከምዚ ክትብሎ ዝጸንሐት ኣደይ ርጋት ለይትን መዓልትን ከይደቀሰት፣ ለይትን መዓልትን ከየዕረፈት፣ እንጀራ ናተን ክትምእርር እያ፣ ንዓኣ ክትኣልያ ለይትን መዓልትን እያ ትሸይን፣ ኩሉ ሓፈሽኡ እዚ ክዕልሎ ጸንሓ ማለት እዩ። ሕጂ ብጭንቀት ዝኣክል ከኣ ሳልሳይ ጸገም ናይ ዓይኒ መጽዩ ማለት እዩ። ናይ ዓይኒ ምስ መጸ ከኣ ሓበሬታ ሂባ ኣብዚ ብናይ ጽጉማት መድሃኒታ ክትወስድ ተመስኪርዋ ትኸይድ ኣላ። ኣይምጽኣላን ለውጢ። ካልኣይቲ ዓይና እውን ድግስግስ እያ ዘላ። ሕጂ ሓፈሽኡ እቲ ናብራሲ ናይዚኣ ቆልዓ እንዲ እቲ ጸገም መምጽኢ ናይዚ ገዛ ብምልኡ ናታ ረበሻ ሓዲጉስ ናይቶም ቆልዑ ረበሻ ይደጉሄካ። መጻኢኤን ዘይምፍላጥ። ኣብ ትምህርቲ ምክትታለን ብነጻ ክከታተላ ኣይክእላን እየን። ተሓንጎለን ምስኣ ዘይኮነ ወፊረን ውዒለን ዓጽየንኣ ክቐስና ኣይክእላን እየን። ዓጽየንኣ እንተኸዳ ገዛ ገጠምጠም እዩ ክብል፣ ጸብሒ እንተሎ ተፍስሶ፣ ማይ እንተኾነ፣ ዝኾነ ነገር እንድሕር ጠምያ ኣውያት ጥራሕ እያ ትገብር። ክትጻወር ኣይትኽእልን እያ። በቃ፣ ክትጻወር ኣይትኽእልን እያ። ምስኡ እቲ ናይ ደቂ ኣንስትዮ ጸገም ኣሎ። ተባላሽያ ትጸንሐን። ሕጂ ምስ ሰብ ክትጽንበር ኣይትኽእልን እያ መሰረቱ። እንተ ዘይወጺኣ ኸ እቲ እንጀራ ካበይ ይምጻእ? እዚኣ ሰብ እዚኣ ተሕልፎ ጸገምሲ ብዙሕ ጸገም እንዲና ንርኢ፣ ግን ኩሉ ጽጉም ኮይኑ ዋላ ሓንቲ ክገብር ኣይክእልን እዩ። ንስኹም ብደሓን ምጹ፣ ከምዚ ጌርኩም ሓበሬታ ሂብኩም እንድሕሪ ሕሙማትናን ጽጉማትናን ርኢኹሞም ኢኹም፣ ነዚኣ ክትጽግም ተረዲእኩምልናሲ ዓቢ ሓገዝ እብል ኣነ። ሕራይ እምበኣር፣ ብመጀመርያ ነዊሕ ኪሎ ሜተራት ካብ ኣስመራ ተጓዒዝኪ ናብዚ መጺኺ፣ ነዚ ርእይቶ እዚ ክትህብና ፍቓደኛ ብምዃንኪ ኣዝየ የመስግን። ቀጺለ ምስዛ ቆልዓ ዘለኪ ዝምድናን ብዛዕባ እዛ ቆልዓ ዘለኪ ኣፍልጦን ከተካፍልና ብትሕትና ይሓትት። መጀመርያ ሽምኪ? ሳባ ዑቕባስላሴ ይበሃል። እዛ ቆልዓ ጓል ዝፈትዋ ሓሙተይ እያ። ልክዕ ብሓቂ ብልቢ እየ ዝብለካ፣ ማራ ዝፈትዋ ሓሙተይ፣ ካብ ሓዳረይ ንላዕሊ እየ ዝፈትዋ። ርህሩህ፣ ጥዑም፣ ለጋስ እዩ ነይሩ በኣ። ሕጂ እታ ቆልዓ እንታይ እሞ ክብለካ፣ ካብ ዓቐን ንላዕሊ ጸገም ኣለዎ እዚ ገዛ። ብቐዳማይ ኣጋጣሚ መገሻ ነይርኒ፣ እዚ መጺአ ሓዲረስ፣ እታ ኣዲኣ ምስኣ ሓዲራ ምስኣ እያ ትድቅስ። እዚ ፍርቂ ነብሳስ ምስኣ ተባላሽያ ሓዲራ በቃ። እታ ኣደ ካልኣይ ለይቲ ክሓድር ኣይከኣልኩን፣ እናኻልእ ንዕኡ ከይርኢ ምኽኣል ስኢነስ፣ እናኻልእ ቤተ ስራሕ ሓዲረ። እንታይ እሞ፣ ናይዚ ገዛ እዚ ሽግር ገሊጽካ ኣይውዳእን እዩ። ኣወል ሓወይ፣ ኣመና ከቢድ ሽግር እዩ ዘሎ። ገሊጸ ክገልጾ ከማን ኣይክእልን። ርኡይ ስም እንታይ እሞ፣ ከመይ ገይረ ክገልጸልካ? ልዕሊ ኣነ ክገልጾ ኣይክእልን እየ፣ ኣወል ሓወይ፣ ናይ ብሓቂ። ከቢድ ሽግር እዩ ዘሎ እዚኣ። ርኡይ እዩ፣ ርኡይ እዩ እቲ ጸገም። ሕጂ እንታይ እዩ ማለት፣ ንነገራት እንድሕር ደኣ ከም ሽፉን እንድሕር ደኣ ጌርካዮ፣ እቲ ሰብ እውን ክርድኦ ስለ ዘይክእል፣ እወ። እስኺ ካብታ ተዓዘብክያ ንእሽተይ እስከ ኣዕልልና። እወ፣ እቲ ዝሓደርኩሉ ለይቲ ተባላሽያ ዝብለካ ዘለኹ ምስኣ ኣሕዲራ፣ እታ ምሽ ኣበይ ደኣ ክትሓድር እያ ኢለያ፣ ሽዑ ክንድቅስ ከለና፣ ምሳይ እንድያ ትሓድር፣ ምሳይ ትሓድር፣ ምሳኺ ትሓድር፣ እወ። እሞ ምሽ ሽንታይ ትቆጻጸር፣ ቀልቀላይ ትቆጻጸር፣ ኩሉ ነገራታ። ናይ ኣዴታታ ከማጸረትኳስ ኣጋጣሚ ሽዑ መጺኡ ሓዲሩ እታ ቆልዓ ማለት። እወ። ተስኡ ተባላሽ ብምሉእ እሳ ምሳይ ጆ ኢላ ተሓዋዊሳ። ዋንቲ ፀሓይ ንሽኮ፣ እሞ እንታይ ደኣ ሰብ ሓፍተይ፣ እዚኣ እያ ናብራ እያ ኣነ ትብለኒ ማለት። ከምዚኣ እያ ናብራኺ፣ ከምዚኣ እያ መዋእሊ። እዚ ናይ ኣዴታታ ከዓ ይመጽእ፣ እሱ እንታይ ሓገዝ ክኾነኪ፣ ጓለይ ዝኣምለኸ ዓይኒ ዘይገብር። እቲ ሽንታን ቀልቀላን ጥራይ ምኣኸለኪ ይብላ ማለት እዩ። እንታይ እሞ ክገብር፣ ናይ ኣምላኽ እንታይ ትገብሮ ሳባ ሓፍተይ? ኣይኮን ናይ ኣምላኽስ ናይ ሓያል ሰብ ከማን ትገብሮ የብልካ። እዎ፣ ኣምላኽ ዝሃበካ ተሰኪምካዮ ክትከይድ ግድን እዩ ትብለኒ ማለት እዩ። ተሽግር እዩ ወደይ። ገለ ኢለ ሕጂ ከምኡ ዝብል ከለኹ ርእየያ ከይደ። ኣጋጣሚ ከኣ እዛ ጉዳይ እዛ ንስኹም ከምዚኣ ጌርኩም ትዝርግሕዋን ገለመታትን ይፈልጥ ማለት እዩ። ብኸምኣ ምኽንያት ከምዚኣ ከምዚኣ ኢለ ምስ ኣካፈልኩኹም ንዓኹም ሒዘኩሞ እዚኣ መጺአ። ሕጂ እቲ ሽግር ከምዚ ትሪኦን ትሰምዖን ዝጸናሕካ ማለት እዩ። ሽንታ ኣይትቆጻጸር፣ ደጊኣ ኣይትቆጻጸር፣ በሊዓ ኣይትጸግብ። ኣብ ዓዲ ተቐሚጥካ ከኣ ግድን ሓሪስካ ክትኣቱ ዘለካ፣ ነቲ ዓዲ ዶ ክትመስል ኣለካ? ኣወል ሓወይ? መስል ኣለካ። ዝሓርስ የብለን። ሰሪሑ ዝኣቱ ይብለን እዘን ገዛ እዚኣተን። ከምዚ ትብሎ ዘለኻ ዓይኒ ሓሚመን ሕክምና ክትመጽእ ኮላ እተን ምንኣስ ኣሕዋታ እየን እንዳኣልያ ነታ ቆልዓ። ምንኣስ ባ ውላድካ፣ ምንኣስካስ ናይ ዓቢ ሓው ፔረትካ ሓጽብቲ ስጋብ ክንደይ ሽግር ምዃኑ። ከቢድ እዩ ድዕራ እምበር። ብጣዕሚ ከቢድ እምበር፣ እወ፣ ከቢድ። ናትካ ከማን ትጸልኦ ኣይኮነን፣ ናይ ምዕባይካ ሓውካ ክትሓጽብ። ሽንታ ሓጺበን፣ ደጊኣ ሓጺበን፣ መሊሰን ምግባ ክቕርባላ፣ በሊዓ ኣይትጸግብ፣ ሰትያ ኣይትጸግብ። እንተ ደይ በልዐት፣ እንተ ደይ ጸገበት ትበኪ፣ ንሕና ጾምና ውዒልና ኢና ንዓ ንብልዓ እየን ዝብላኻ እተን ቆልዑ። ናይዚ ገዛ እዚ ሽግር ገሊጽካ ኣይውዳእን። ብጣዕሚ ከቢድ ሽግር እዩ ዘለዎ። ከም ተወሳኺ ነዞም ስድራ እዚኦም ሓገዝ ክግበረሎም ኣለዎ ትብሊ እንታይ ኣሎ? ሓገዝ ደኣ ከምዚ ክትብሎ ዝጸንሐት እዘን ዓባይ ኣደይ፣ ወላ ከም ዝደለቶ እውን ማሽን ንባዕላ መሕፀቢት ነቲ ሽንቲ ደጊኣ ትሓፅብ፣ ንጎ ንጎ እየን ትሓፅባ። ኣነ ሳምና ካበይ የምፅኦ? እቲ ማይ እውን ንባዕሉ ሰልዲ ጌርካ እዩ ዝመፅእ። ንባዕሉ እዚ ቡምባ ዘይተኸፍተ በዚ ኣሎ ብኣጋር ዝኽየድ እኒኦ ከይደን እየን ዝምፅኦ። ከቢድ እወ፣ ከቢድ እዩ፣ ከቢድ ከቢድ። ሕጂ ከዓኒ ማሽን ክግበር ኣላ። ከምዚ ናደይ ዘሎ እውን መውዓሊ ነዛ ሰብ እዚኣስ ወላ ንሳ እንተዘይከደቶ ምስ ኣዲኣ ኮፍ እንተለት፣ ምስ ጓላ ኮፍ እንተለት ምስዛ ፅግምቲ፣ እተን ቆለዋ ዓቕመን ሸቂጠን ዝኣተዋሉ ንእሽተይ ድኳን መሳሊ መውዓሊ ንዕአን ደኣሊ። ምኽንያቱ ኣይጠፍኣኩምኒ ንዓኹም ንመሳርሕትኹምኒ። ልብኹም ዝሰፍሕ ልብኹም ዓቢ ዓቕማ ክትገብሩላ ተሓባቢሩ። መንግስቲ ጥራይ ኣይኮነን ደዓዮ፣ ወላ ህዝቢ ደዓየ እውን ደካይዶ ደልዩ ክግበራ ንምሕፀነኩም ማለት እዩ። ፅቡቕ ፅቡቕ። ብዓብዩ ንሕና ከም ሓገዝ እንዲና ነቲ መደብ ኣቕርብ ኣቢልና ሲ ናብ ህዝቢ ክንፍንዎ። እወ ሓቅኹም። ርእይቶኹም ሰሚዑኻ ቅርሺ ድያ ሕርካም ድያ እቲ ህዝቢ ኣዋፂኡኻ ክሕግዝ እዩ እቲ ዕላማ። ሓቂ። ሕጂ ኣብ መወዳእታ ሓንቲ ነገር ኩሉ ግዜ ክንብላ ንደሊ ኣላ። ኣብ ውሽጥን ኣብ ደገን ዘሎ ኤርትራዊ ከምዚ ዓይነት ፀገም ተሰሚዑ ካብታ ዘላቶ ስድርኡ ገዲፉ ውላዱ ገዲፉ እዩ ዝውፊ። ከም ኤርትራዊ የለን። ተሓጋጋዛይ ደንጋፃይ። ነዚ ህዝቢ እዚ እንታይ ክተመስግን እዩ? ህዝብና ደኣ እሞ መግለፂ ከማን ትስእነሉ። ለዋህ ሓቦኛ እዩ ከዓ ልዕሊ ኩሉ። ሓቦ ኣለና ኤርትራውያን፣ ኩሉ ግዜ ብሓቦ ኢና ንኸይድ። እስከ እዘን 2 ቅርሺ እዚአን ኣለዋን እሞ እዛ ቅርሺ ንብጫየ ክመቕላ ኢና በሃልቲ ኢና። እቲ ናህና ፀጋን ሞራልን ሓቦን ናይ ኤርትራዊ ኣብ ድኸትካ ከይድካ ከማን ኣይትረኽቦን ኢኻ። ብሓቂ ብኡ ንኾርዕ፣ ኤርትራውያን ንምዃንና ንኾርዕ። ተመስግን እዮም ሕጂ ነቶም ብሓቂ ፅቡቕ ዝገብሩ ነቲ ወፊሮም እተው ሓሳብ ልቦም ኣስምረሎም፣ ወፊሮም ክኣትዉ ዕድመን ጥዕናን ክሃቦም። ኣነ በዚ ዘለኹ ዝሃብክና ሓበሬታ ከዓ ንዓኻ ዕድመን ጥዕናን ይሃበልና። ኣዚና ነመስግን። ኣሜን ኣሜን። ኩሉ እቲ ዝበልክዮ ሰሚዖምና ስለ ዘለዉ ኣብ ሓፂር እዋን ግብረ መልሲ ክህቡና ከዓ ተስፋ ንገብር። ኣሜን ኣሜን። መርሓባ። ንስኹም ከዓ ዕድመን ጥዕናን ይሃብኩም። እግርኹም ቀፂዕኩም ፅጉማትኩም ክትመምዩ፣ ፅጉማትኩም ክትርእዩ፣ ርኢኹም እውን ንኸማኹም ዝኣመሰሉ መሓላሊፍኩም ክትሕብሩልና እግርኹም ቀፂዕኩም ብምምፃእኩም ኣዚና ብዘይ መጠን ልዕሊ መጠን ከማን ንመስግነኩም። ንሕና እውን ነመስግነኪ። የቐንየልና። ናይ በዛ ቆልዓ እዚኣ ናይ ብሓቂ ፀገም ኣለወን፣ ናይ ብሓቂ ፀገም ኣለወን። ምኽንያቱ ክንዲ ሰብ ኣኺላ እያ፣ ናይ ሰብ ዝመፆ ናይ ደቂ ኣንስትዮ መፅኣ፣ ንዕኡ ንክትሓፅብ ከቢድ፣ ንዕኡ ንክትቅይር ከቢድ፣ ዋላ እቲ ውፅኣት ጠጠው እንተለ ዋላ እቲ ቀልቀል ጠጠው እንተለ ንዕኡ ንክትሓፅብ ከቢድ እዩ። ኣብ ርእሲ እቲ ሽንትን እቲ ደገን ንብሎ ዘለና ፔረድ ናይ ናይ ደቂ ኣንስትዮ እወ ተፈጥሮ፣ እወ ተፈጥሮ ናይ ኣዴታትና ወሎ። ምኽንያቱ እዚ ኩሉ እዚ ተሸኪማ ኣብዚ ባባ ሓዚላ እንዳኸደት ከላስ ከመይ ገይራ ትጥዒ? ሓንሳእ እኳ ኣይትሕረቕ። ሰለስተ ለይቲ ንሕና ከይደቀስና ሓዲርና ከመይ ንኸውን? ሓንጎል ይዘናበል። ከላስ ልብኻ ልቢ ይዕጾ። ሕጂ ማማ ጽቡቕ ሓበሬታ እንዲኽን ትባና ዘለኽን። ብወገን እቶም ተዓዘብትና እውን ነዚ ናትክን ዘረባ ክሰምዕዎ እንድዮም። ሕጂ እንታይ ሓገዝ ግበረላ ኣለዎ ትብላ ንስኽን ብቐረባ ከም ጎረቤተን መጠን? እዋ እዛ ሰብ እዚኣ ደኣ እሞ በዚ ለይትን መዓልትን እትወብሎሲ ዋላ ንእሽተይ ትኹን ዋላ ሓፃቢት ክገብር እንተትግበረላ እውን ናይ ብሓቂ ነስ ኣይፀልእን እዩ። መዓልታዊ እያ እቲ ክዳውንቲ ትሓፅብ፣ መዓልታዊ ይንቀፃ ይንቀፅ መሊሳ ኣብ ነብሳ ትኸድኖ ከምቲ ዝረኣናዮ። እንታይ ደኣ ከምኣ እያ። ሓፃቢት ማሽን፣ ድራይ ማሽን፣ መንቀፂት ተድልያ። እንታይ ደኣ ንእሽተይ ክንዲ እዚኣ ትኸውን ዋ እንተትረክብ ኣይምፀላእናን። ከም ተወሳኺ ካልእ ከ ኣብ መነባብሮ ክሕግዛ ዝኽእል ነገራት እንታይ ኣሎ? ከምቲ ዝበሃል እንድሕራይ ክግበር እንድሕራይ ኮይኑ ደኣ ንእሽተይ ዋላ ባንኮ ክንዲዛ ሳንዱቕ እንተትገብርላስ ሓገዝ ምኾነት ንዓ። ሓገዝ ምኾነት። እወ ባንኮ ክንዲዛ ሳንዱቕ ዘላ ክንዲዛ ናይ ሳንዱቕ ክንዳ ንዓ መሐከሚ ምኾነት፣ ንውላዳ ከዓ መእለይት ምኾነት። መእለይት ምኾነት። ዝኸበርኩም ተኸታተልቲ ኣዌ ሾው፣ እቲ ዕላል ከምዚ ንሰምዖ ዘለናዮ ርእይቶ ጎረባብቲ እውን ነዚ እንድዩ ዝመስል። ካብታ ዘላትኩም ከምታ ዝሰማዕኩማ ቅርሺ ትኹን ሕርካም ከይበቐቕኩም ንመንእሰይ ፍርቱና ንምሕጋዝ ኢደ ኢድካ ክንብል ብሽም ኣዌ ሾውን ብሽም መሳርሕተይን ብሽም ስድራ ቤታን ይሓትት። ስለዚ ማማይ ንኹሉ ዝሃብክናና ሓበሬታ ኣዝየ የመስግን። ናይ ብሓቂ ንሕና ከምዚ ኢልና ነዚ ሓበሬታ ነገር እንድሕር እዚ ሂብኩም? እወ፣ ከነቕርብ ተኾይንና ከዓ ንስኽን ከምዚ ኢልክን እንድሕር ደኣ ተዛሪብክን ዝያዳ እቲ ሰብ እውን ምትብባዑን ሞራሉን ሓፍ ይብል። እወ። ስለዚ ኣነ ክብለክን ዝደሊ እዚ ከምዚ ዓይነት ሰብ ብገንዘብ ጥራሕ ኣይኮነን ንሰብ ዝሕግዞ፣ እቲ ሞራላዊ ነገር እዩ። ሕጂ ንስኽን ከዓ ከም ወላዲት መጠን፣ ከም ኣደ፣ ከም ሓፍቲ መጠን ሲ እንታይ ክትሕገዝ ኣለዋ ትብላ እዛ ቆልዓ? እንታይ እሞ ክንብለካ ኢና፣ ሓገዝ ደኣ ኣድልያ እንዲ ብዙሕ፣ ግን ከምቲ ዓቕሞም ከምዚ ጌርኩም ሓበሬታ እንድሕር ሂብኩምላሲ መንግስቲ ምስቲ ጸገማ ምስቲ ክብደት ናታ ርእዩ ዝገብሮ ጽቡቕ ዘይኮነ። ወላ ነዛ ንእሽተይ ባንኮ ንሳ ተዘይወፈረታ እዚአን ቆልዑ ወፊረን ዝኣትዋ ነታ ሳሙና ከማን ትኾና። መሐከሚት ነታ ዓይና ትኾና። ደሓር ወፊረን ኣይትቐስን። ደሓርስ የብለን ኣቦአን የለን፣ ንሰን ደቂ ኣንስትዮ እየን። ወዲ ሓደ ተተይሉ ዝኣቱ እንተዝህልወካ እኳ የብሎም፣ ኣዎ። ሓሪሱ ዋላ ነቲ እኽሊ፣ እቲ ሰልዲ እኳ ይረኸብ ምሕደጎ፣ ኣዎ። ነቲ እኽሊ ዝኸውን ሓሪሱ ክኣቱ ዝኽእል ወድስ የብላ። የብላ። ደቂ ኣንስትዮ እየን ኩለን። ኣዎ። ሕጂ ጸገምሲ ተደራሪቡ እንዲ ዘሎ፣ ንስኹም ነዚ ሓበሬታ እዚ ክትህቡ ብምምጻእኩም ከኣ ዓቢ ምስጋና ኢና ንህበኩም። ሓቂ ንሕና እውን ነመስግነኩም። እወ። ንእሽተይ ባንኮ ተትግበራ ኣብዛ ጽቡቕ። ኣብ መወዳእታ ክትብልዮ ትደሊ ብሓፈሽኡ፣ ሕጂ እዚ ጸገም እዚ ኣብዚ ስድራ ጥራሕ ኣይኮነን ዘሎ። እወ። ኣብ ብዙሕ ከባቢታት ናይ ኤርትራ እዩ ዘሎ። እወ፣ ሕጂ ፈልጥ። ነዚኦም ከምዚኦም ዓይነት ሰባት ኣብ ገዛኻ ሒዝካዮም ኮፍ ደይኮነሲ፣ ናብ ህዝቢ ኣቕሪብካ፣ ኣብ ማስ ሜድያ ኣቕሪብካ፣ ፓብሊክ ኣቕሪብካሲ ሓገዛት ንክረኽቡ እንታይ ትብሊ እስኺ? እዋ፣ ሓበሬታ ሓገዝ ደኣ እሞ ከምዚ እንድሕር ረኺቡሲ እንታይ ነቶም ዝሕግዙ እውን ዕድመን ጥዕናን ሂቡ ጅብኦም መሊኡ፣ ዕድሚኦም ኣንዊሑ ከምዚ ንክድግፉ ብጣዕሚ እየ ከመስግኖም ዝኽእል። ከምዚ ሓበሬታ ክህቦም ግን ድኽእል ሰብ ክርከብ ኣለዎ። ኣዎ፣ ልክዕ። ንዓኹም እየ ብዝያዳ ዘመስግን። ኣዎ። ምኽንያቱ ሓበሬታ ንዕኦም እንድሕር ሂብኩምልና ብኸመይ እዮም ክፈልጥዎ ንስኹም ተደይሃብኩሞም? ንስኹም ተሂብኩሞም ግን ፈሊጦም ንዓኣ ክረድእዋ እዮም። ዘይርድእ ምኽንያት የብሎምን። እዚኣ ሰብ እዚኣ ግን ክንደይ ዓመት ድያ ኣብዚ ተደፊና መሲልካ? መዋእላ እያ እኳ። 23 ዓመት እሞ ቀሊል ኣይኮነን። እዚስ ቀሊል ኣይኮነን። 23 መዓልቲ ከማን ነዛ ማይ እንጀራና ኣይትሕሰመና ኖን 23። ሆስፒታል 23 መዓልቲ ሕሙም ንክትኣሊ ከማን ማዕረ ክንደይ ከቢድ ሕጂ እዚ እዩ። ብኽብሪ ንንዓኹም ጥራሕ እየ ዘመስግን። ንህዝቢ ኤርትራ ከዓ ነቲ ከምዚ ዝሕግዝ ወፊሩ እቶ ትሕዝትኡ ስፋሕ ዕድሚኡ ንዋሕ። ሓንቲ ደጊመ ክብለኪ ክሓተኪ ዝደሊ፣ ኣንሕና ነዚ መደብ እዚ ንክንሰርሕ ካብ ኣስመራ ተሓቢርና ኢና መጺና። ከምዚ ብዙሕ ዝተዓበጠ ሰብ ኣሎ። ኣለዎ። ብዙሕ ሰብ ኣሎ። እቲ ሓበሬታ እውን ኣብ ኩሉ ክበጽሕ ኣለዎ። ሕጂ ኣብዚ ርእይቶ እንታይ ኣለኪ? ሓበሬታ ደኣ ኣብዚ ደይ ከምዚ ክብሎ ዝጸናሕኩ እዩ። ወላ ሓንቲ እቲ ከምዚ ተዓቢጡ ዘሎ ሰብሲ ክንገር ኣለዎ። ክዛረብ ክኽእል ኣለዎ። ክዛረብ፣ ክንገር። ኣነ ከምዚኣ ሕምምቲ እንድሕር ሃልያኒ፣ እዚኣ ከምዚኣ ዝበለት ኣለዋ ኢለ ንዓኻ ምሽ ነግረካ፣ ንስኻ ከዓ ከምኡ ጌርካ ተብጽሓለይ። ሓፈሽኡ ምትሕብባርሲ ክህሉ ህዝብስ ኣለዎ። ክስከፍ የብሉን። ኣብ ቤቱ ጸገም እንተልይዎስ ክዛረብ ክኽእል ኣለዎ። እወ፣ ደየፍልጦ እኳ እዩ፣ ስክፍታ እኳ ደይኮነስ ኣፍልጦ ስለ ዘየለ። እሱ እዩ እምበር ስክፍታ የለን። ሕጂ ኦኬ፣ ጽቡቕ። ሕራይ እምበኣር ስለቲ ዝሃብክና ርእይቶ ኣዚና ነመስግን። የቐንየልና። የቐንየለይ። ኣነ ኸኣ ኣብዚኣ እግርኹም ኣትኪምኩም ምጻኹም ብጣዕሚ ኢና ነመስግን። ወፊርኩም እተዉ። ኣሜን፣ ኣሜን። ሕጂ ንሳ ኸኣ እናሃለትካ ምስ ተወሳኺ ካልኣይ ሕማም ከኣ ሓንቲ ዓይና ስኢና፣ እታ ካልኣይቲ ዓይና ከኣ ናብ ምትካም ገጻ እያ ትኸይድ ዘላ። እወ፣ እዚ ትነብዖ ዘላ ንባዕሉ እውን፣ እወ፣ እወ። ናይዚስ ብተኻእለ መጠን መቸስ ገለ ነገር ፍታሕ እንተትግበረለንስ ክንደይ ጽቡቕ ነይሩ እየ ዝብል ኣነ። ናይ ብሓቂ ኩሉ እቲ ትብልኦ ዘለኽን ካብ ቃላትክን ጥራሕ ዘይኮነስ ካብ ኣዒንትኽን ይወጽእ ኣሎ። ስለዚ ተስፋ እገብር ነዚ ንደልዮ ዘለና ናይ ብሓቂ ነዊሕ ኪሎ ሜተራት ተጓዒዝና ነዚ መደብ ኣቕሪብና ናብ ህዝቢ ጸገማታ ከነለሊ ንፍትኖ ዘለና ዓስቢ ክንረኽበሉ ከኣ ተስፋ እገብር። ኣሜን። ኣምላኽ ተስፋ ንገብር። ኣምላኽ ይሓግዝኩም እምበር ኣሜን። ኣይኮነን ን23 ዓመት ዝኣክል ጨርቂ እንዳሓጸብካ ክትነብርሲ ናይ ሓደ ዓመት ክልተ ዓመት ከማን ነብሲ ጾር ኮንካ ስራሕ ሕጂስ ክንደይ ጨርቂ ኢኻ ተዳሉ ሓደ ዓመት ዝኾነካ ጨርቂ። 23 መዓልቲ ከማን ሕሙም ክትኣሊ ማዕረ ክንደይ ከቢድ እዩ። 23 ዓመት ናይዚኣ ክዳን ክንደይ ጨርቂ ክንደይ ሳሙና እዩ ክኣኽለካ? ክንደይ ተጽናሕካ እዚኣ ናይ ሓደ ቆልዓ ክሓርስ ከለኹ ኣነ ሕጂሲ ክንደይ ጨርቂ ዝህልኽ። ምኽንያቱ ክትሓጽበን ክትጸጥሓን ክትሓጽበን ክትጸጥሓን ሓንሳብ ኣይጸንሕን። ተወላዲ ጼርዎ ዝኸይድ ዘሎሲ ስጋብ ናይ ክንደይ ብሓቂ ሽግር ተሸኪማ ከም ዘላ እዚኣሲ ብእውነት ተዓዘቦ ማለት እዩ። በብነብስኻ ብናይ ገዛኻ ክትሓስቦ ከለኻስ ኣመና ከቢድ እዩ። ከቢድ እዩ። ከመይ ኢላ ከማን ስጋብ ሕጂ ከምዚ ኢላ ትኸይድ ኣላ ንዓኒ ማራ እዩ ዘደንጽወኒ። ተስፋ ገብር ሕጂ ኣብ ቀረባ እዋን ተሓኪማ ክልተ ዒንታ ከም ቀደሙ ኮይኑ ውላዳ ክትኣሊ። እሱ እዩ ኸዓ እቲ ናትና፣ እቲ ናትና ጻዕሪ ኸዓ እሱ እዩ። ኣሜን። ኣሜን። ደው በሉልና፣ ንቶም ከምኡ ትገብሩ ዘለኹም ደው በሉልና። ኣምላኽ ከኣ ሓግዝኩም። እንታይ ጌርና ንሕና? እወ፣ እንተኾንከ ዘይትገብር ክንደይ ኪሎ ሜተራት ተጓዒዝካ ናይ ብሓቂ ንሕና ነቲ መደብ ነቕርብ፣ እቲ ህዝቢ ከኣ በቢኢዱ ቅርሺ ድያ ሕርካም እናበለ ከኣ ንኸምዚ ጽጉም እንተረዲኡ ከኣ እሱ እዩ ዓስቢ ናትና። ናይ ብሓቂ እሞ ስለቲ ዝገበርክልና ሓገዝ ብጣዕሚ እየ ዘመስግን። ኣብ ቀረባ እዋን ከኣ ግብሪ መልሲ ክንረክብ ከኣ ተስፋ እገብር። ኣምላኽ ሓግዝኩም። ኣምላኽ ሓግዝኩም። ዝኸበርኩም ተኸታተልቲ ኣወይ ሾው፣ እቲ ኩሉ ኩነታት ናይዛ ቆልዓን ናይዛ ስድራ ቤትን ካብ ልሳነን ጥራሕ ዘይኮነስ ካብ ንብዓት የዒንተን ንሪኦ ኣለና። ስለዚ ነዛ ወላዲት ነታ ሓንቲ ዓይና ሪኣ ንውላዳ ትመርሓላ ዘላ ስኢና ውላዳ ከይትጽልምት ኢደ ኢድካ ኢልና ንሕክምና ይኹን ንመነባብሮ ክንውፍየላ ካብታ ዘላትና ብትሕትና ይሓትት። ንትገብሩላ ምትሕብባር ከኣ ብሽመይን ብሽም መሳርሕተይን ብሽም እዞም ስድራን ብሽም እታ ውጽዕቲ ቆልዓን ይላቦ። የቐንየለይ።